ብኣቆጻጽራ ሃገርና ልክዕ ሰዓት 9 ምሸት ኣኺሉ ኣሎ። ኣስመራ ካብ ዝመደበሩ ስቱድዮና ዜናዊ መሰናድኦና ንፍልም ኣለና። ከመይ ተምስዩ ዝኸበርኩምን ዝኸበርክንን ተዓዘብትና? ንሎሚ ቀዳም 9 ሓምለ ዝተዳለወ ዜናታት ውሽጥን ወጻእን ዘቕርበልኩም ኤፍረም ግደ። ክሳብ ፍጻመ ምሳና ክትጸንሑ ብኽብሪ እናዓደምኩ ከኣ ብቐንዲ ነጥብታት እፍልም። ፕሬዚደንት ፈደራላዊ ሪፓብሊክ ሶማል ሓሰን ሼክ ማሕሙድ ኣስመራ ኣትዩ። ዒድ ኣል ኣድሓ ኣል ሙባረክ ሎሚ ብልዑል ማዕርግ ተባዒሉ። ቤት ትምህርቲ ስነ ኪነት ኣስመራ 53 ተምሃሮ ብዓውድታት ስነ ህንጻ ኣመሪቓ። ሚኒስትራት ጉዳያት ወጻኢ ቻይናን ኣሜሪካን ፍልልያት ሃገራቶም ንምጽባብ ተዘራሪቦም። ኣሜሪካ ንዩክሬን ዝተራቐቐ ስርዓተ ሮኬት ዘጠቓልል ተወሳኺ ኣጽዋር ከም እትልእኽ ሓቢራ። ሩስያ ናብ ሶርያ ክለኣኽ ዝጸንሐ ሰብኣዊ ረድኤት ሃገራት ምዕራብ ክቕጽል ንዝቐረበ እማመ ተቓዊማቶ። ፕሬዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት፣ ፕሬዚደንት ፈደራላዊት ሪፓብሊክ ሶማል ሓሰን ሼክ ማሕሙድ ሎሚ ኣብ ሰዓታት ድሕሪ ቀትሪ ኣስመራ ኣትዩ ኣሎ። ጋዜጠኛ ሊድያ ተኽለማርያም ተኸታቲላ ዘዳለወቶ ጸብጻብ ይስዕብ። ዝምድና ኤርትራን ሶማልያን ሕውነታዊ፣ ታሪኻውን ስትራተጂካውን እዩ። ስለ ዝኾነ ድማ መራሕቲ ክልቲኤን ሃገራት ኣብ ኣስመራን መቓድሾን ርክባት ብምግባር ንምድንፍዑን ናብ ዞባዊ ሽርክነት ንምስፍሑን ክዛተዩን ሓሳባት ክለዋወጡን ጸኒሖም ኣለዉ። ከም ናቱ መቐጸልታ ኣብ ዝሓለፈ ወርሒ ጉንበት ዝተመርጸ ፕረዚደንት ሓሰን ሸኽ ማሕሙድ እንሆ ኣስመራ ኣትዩ ኣሎ። ፕረዚደንት ፈደራላዊት ሪፓብሊክ ሶማል ሓሰን ሼክ ማሕሙድ ብዕድመ ፕረዚደንት ኢሳያስ ኣፈወርቂ ኣብ ኤርትራ ናይ ኣርባዕተ መዓልታት ወግዓዊ ምብጻሕ ንምፍጻም ሎሚ 9 ሓምለ ኣብ ሰዓታት ድሕሪ ቀትሪ ኣስመራ ኣትዩ። ፕረዚደንት ኢሳያስ ኣፈወርቂ ድማ ኣብ ኣህጉራዊ መዓርፎ ነፈርቲ ኣስመራ ብሃገራዊ መዛሙር ኤርትራን ሶማልን ብናይ ክብሪ ሰልፍን ዝተሰነየ ድሙቕ ኣቀባብላ ገይሩሉ። ሰልፈኛ ክቡር ሪፓብሊክ ፈደራል ሶማል ሓሰን ሼክ መሓመድ ረስላም! ኣብዚ ዑደት እዚ ፕረዚደንት ኢሳያስን ፕረዚደንት ሓሰን ሼክ ማሕሙድን ኣብ ምድንፋዕ ክልተኣዊ ዝምድና ዘተኮረ ዘተ ኣብ ዝተፈላለየ ዓውድታት ሓበራዊ ኣገዳስነት ኣብ ዘለዎም ምዕባለታትን ዞባዊ ሽርክነትን ከካይዱ እዮም። ክልቲኦም መራሕቲ ሎሚ ኣምሳያኦም ኣብ ዘካየድዎ ቀዳማይ ወግዓዊ ርክብ፣ ፕረዚደንት ኢሳያስ ንሶማላዊ መዘንኡን ክቡር ሓውን ንኤርትራ ብምብጽሑ ድሕሪ ምምስጋን፣ እዚ ዑደት እዚ ሓድሽ ምዕራፍ ኣብቲ ብፍሉይነቱ ዝልለ ምሕዝነት ህዝብታት ኤርትራን ሶማልን ምዃኑ ገሊጹሉ። ፕረዚደንት ሓሰን ሼክ ማሕሙድ ብወገኑ፣ ኤርትራን ሶማልን ብታሪኽን ሓበራዊ ረብሓን ብቐረባ ዝተኣሳሰራ ምዃነን ጠቒሱ፣ ኤርትራ ክበጽሕ ዝተሰምዖ ሓጎስ ገሊጹ። ክልቲኦም መራሕቲ ኣብ ህሉው ኩነታት ሶማልን ክልተኣዊ ምትሕብባርን ብምትኳር፣ ሶማል ሰላም፣ ርግኣትን ልምዓትን ከተረጋግጽን ሃናጺ ተረኣ ኣብ ቀርኒ ኣፍሪቃ ከተውሕስን ሓድሽ መንግስቲ ሶማል ሓንጺጽዎ ብዛዕባ ዘሎ ስትራተጂ ተመያይጦም። ፕረዚደንት ኢሳያስ፣ ኤርትራ ሃንቀውታ ህዝብን መንግስትን ሶማል ንኽዕወት ምቕሉል ኣበርክቶ ክትገብር ድልውቲ ምዃና ንፕረዚደንት ሓሰን ኣረጋጊጹሉ። ፕረዚደንት ፈደራላዊት ሪፓብሊክ ሶማል ሓሰን ሼክ ማሕሙድ ብዘይካዚ፣ ኣብ ዝተፈላለየ ከባቢታት ኤርትራ ዑደት ብምክያድ ልምዓታዊ መደባት ክዕዘብ እዩ። ፕረዚደንት ሓሰን ሼክ ማሕሙድ ኣብ ዝሓለፈ ወርሒ ግንቦት እዩ ፕረዚደንት ፈደራላዊት ሪፓብሊክ ሶማል ኮይኑ ተመሪጹ። ኤርትራን ሶማልን ኣብ ወርሒ ሓምለ 2018 ኣብ ምሕዝነትን ኩልንትናዊ ምትሕግጋዝን ዘተኮረ ስምምዕ ከቲመን ምንባረን ዝዝከር እዩ። ዒድ ኣል ኣድሓ ኣል ሙባረክ ናይ 1443 ህጅርያ ሎሚ ብኽብ ዝበለ ማዕርግ ተባዒሉ። ጋዜጠኛ ያሲን ሳልሕ ንዘዳለዎ ዜናዊ ጸብጻብ ኣማኑኤል ገብራይ ከቕርቦ እዩ። ዒድ ኣል ኣድሓ ኣል ሙባረክ ናይ 1443 ሂጅርያ፣ ሎሚ 9 ሓምለ 2022 ብኽብ ዝበለ መዓርግ ተባዒሉ። ኣብ ኣስመራ ሜዳ ባሕቲ መስከረም ኣብ ዝተኻየደ ሰላት ዒድ፣ ሙፍቲ ኤርትራ ሸኽ ሳልም ኢብራሂም ኣልሙኽታር ኣብ ዘስምዕዎ ኹጥባ፣ ዒድ ክብርታት ሰብኣውነት ዝደምቀሉ፣ ምስ ቤተሰብካን ጎረባብትኻን እትሕጎሰሉ፣ ካብ ዘለካ ብምክፋል ንልብታት ዘኽታማት፣ ስኡናትን ጽጉማትን ብባህታ እትመልኣሉ ዕዙዝ ኣጋጣሚ ከም ዝኾነ ገሊጾም። أيها المسلمون والمسلمات، الأعياد في الإسلام تبدأ بالتكبير، ويعلن فيها الحمد للرب القدير، وتعم الفرحة ليحياها الصغير مع الكبير. أعيادنا تهليل وتكبير. الله أكبر، الله أكبر، ولله الحمد. اعلموا أن يومكم هذا يوم عظيم. ሸኽ ሳልም ኣስዒቦም፣ ከምቲ ኣካላት ወዲ ሰብ ብዘይ እኽለ ማይ ህይወት ዘይህልዎም፣ ኣእምሮኡ፣ መንፈሱን ኣተሓሳስብኡን እውን ብዘይ ትምህርቲ ትርጉም ስለ ዘይብሉ፣ ዜጋታት ነቲ መንግስቲ ኤርትራ ካብ ጽባሕ ናጽነት ኣብ ጽላት ትምህርቲ ዝገብሮ ዘሎ ገዚፍ ወፍርን ኣገልግሎት ትምህርቲ ንምስፋሕ ዝወስዶ ዘሎ ስጉምታትን ብግቡእ ክጥቀመሉ፣ ብሩህ መጻኢ ደቆም ንምውሓስ ድማ ንደቆም ናብ መኣዲ ፍልጠት ክልእኹ ብምዝኽኻር፣ ንደቂ ኣንስትዮ ምምሃር ንሕብረተሰብ ምምሃር ስለ ዝኾነ፣ ኣብዚ መዳይ እዚ ፍሉይ ቆላሕታ ክወሃበን ተላብዮም። فمن هم بحسنة فلم يعملها كتبها الله له عنده حسنة كاملة. ندعو الله ضارعين أن يرفع الجائحة عن وجه الأرض ويعيدنا إلى بيت الله الحرام وييسر أمورنا إنه على ما يشاء قدير. ኣብ መወዳእታ ድማ ሸኽ ሳልም፣ ፈጣሪ ንህዝብና ካብ ለበዳታት ሕማምን ሕሰምን ክስውረልና ሰናይ ምንዮቶም ድሕሪ ምግላጽ፣ ንመላእ ህዝቢ ኤርትራ ኣብ ውሽጥን ወጻእን፣ ንምእመናን ምስልምና ድማ ብፍላይ፣ ከምኡውን ኣብ መደባት ልምዓትን መኸተን ተዋፊሮም ንዝርከቡ ጀጋኑ ሓይልታት ምክልኻል ኤርትራ ርሑስ ዒድ ተመንዮም። ናብ ዕለታዊ ጸብጻብ መልከፍቲ ኮቪድ-19 ክንሰግር። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባታት ማእከልን ጋሽ ባርካን ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹሎም። ኣድራሽኦም ድማ ሸውዓተ ካብ ዞባ ማእከል ማለት ክልተ ካብ ቲራቮሎ፣ ሓደ ካብ ዓዲ ሰጉዶ፣ ሓደ ካብ ማእከል ከተማ፣ ሓደ ካብ ድብዚቶ፣ ሓደ ካብ ቀሓውታ፣ ሓደ ካብ ፓራዲዞ ከምኡውን ክልተ ካብ ዞባ ጋሽ ባርካ፣ ሓደ ካብ ተሰነይ፣ ሓደ ድማ ካብ ኣንቶረ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎ ብሆስፒታል ዞባ ማእከል ተዓቂቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 9824 በጺሑ ኣሎ። 9696 ካብዚኣቶም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 25 ድማ ገና ኣብ ሆስፒታል ተዓቂቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 9 ሓምለ 2022። ቤት ትምህርቲ ስነ ኪነት ኣስመራ ሎሚ ኣብ ዘካየደቶ መበል 61 ስነ ስርዓት፣ 53 ተምሃሮ ብዓውድታት ስነ ህንጻ ኣመሪቓ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ኣሮን ዓንዳይ። ቤት ትምህርቲ ስነ ኪነት ኣስመራ ን3 ዓመታት ብዓውድታት ሞያ ስነ ህንጻ ዘምሃረቶም 33 ደቂ ኣንስትዮ ዝርከብኦም 53 ተምሃሮ ሎሚ 9 ሓምለ ብዲፕሎማ መሪቓ። ተመረቕቲ ብሓፈሻዊ ህንጻ ከምኡ እውን ቅየሳን ንድፍን እዮም ናይ 3 ዓመታት ትምህርቶም ዛዚሞም። ርእሰ መምህርታ ቤት ትምህርቲ ኣቶ ሰመረ ወረደ ኣብ ዘስምዖ ቃል፣ ተመረቕቲ ብመሰረት መምርሒ ስራሕ ክፍሊ ቴክኒካውን ሞያውን ትምህርትን ስልጠናን ሚኒስትሪ ትምህርቲ ኣብ 2 ዓመት ዛዚሞም ክምረቑ እኳ እንተነበሮም፣ ኣብ ዓመተ ትምህርቲ 2020-2021 ናይ ዓውደ ሞያታት ለውጢ ስለ ዝተገብረ፣ እቲ ዝድለ ብቕዓት ንክቐስሙ ናይ 1 ዓመት ግዜ ከም እተወሰኾም ሓቢሩ። ወለዲ ኣብ መንእሰያት ንዝግበር ዘሎ ወፍሪ ብምልላይ ኣብ ምትብባዕ ደቆም ብዝለዓለ ክነጥፉ ዘዘኻኸረ ኣቶ ሰመረ፣ ተመረቕቲ ንህይወቶም ዘማእዝንሉ ሓላፍነት ተቐቢሎም ኣብ ባይታ ብግቡእ ክዓይሉ ኣዘኻኺሩ። ወኪል ተመረቕቲ ብወገና፣ ስለቲ ዝተራሕወሎም ዕድልን ብቤት ትምህርቲ መምሃራንን ወለድን ዝተገብረሎም ምትብባዕን ደገፍን ኣብዚ ደረጃ እዚ ከም ዝበጽሑ ብምጥቃስ፣ ንህዝቦምን ሃገሮምን ዓጸፋ ከገልግሉ ድልውነቶም ኣረጋጊጻ። ኣብ ክፍሊ ቴክኒካውን ሞያውን ትምህርትን ስልጠናን ዳይሬክተር ምምሕዳርን ፋይናንስን ኣቶ ብርሃነ ኣርኣያ ድማ፣ መመረቕታ ምስግጋር ናብ ሓድሽ ምዕራፍ ህይወትን ትምህርትን ከም ዝኾነ ብምጥቃስ፣ ተመረቕቲ ነዚ ተገንዚቦም ብስራሕን ተወሳኺ ዕድላት ትምህርትን ፍልጠቶም ከስፍሑን ነብሶም ከማዕብሉን ተላብዩ። ቤት ትምህርቲ ስነ ኪነት ኣስመራ ሎሚ ዓመት ንመበል 61 ግዜ እያ ኣመሪቓ። ኣብ ውሽጥን ወጻእን ዝነብሩ ዜጋታት ንመናበይ ስድራ ስዋኣትን መሰሰኒ ማዕከን ሕድሪ ሰማእታትን 201,000 ናቕፋ፣ 5,000 ዶላርን 300 ዩሮን ወፍዮም። ብመሰረት ዝበጽሐና ሓበሬታ፣ ማሕበር ወነንቲ ታክሲ ዞባ ማእከል 180,000 ናቕፋ፣ ነበርቲ ምምሕዳር ከባቢ ማይ ዓይኒ 12,990 ናቕፋ፣ ምምሕዳር ከባቢ ኳዓቲት ድማ 8,000 ናቕፋ ኣበርኪቶም። ኣብ ከተማ ሲንሲናቲ ሕቡራት መንግስታት ኣሜሪካ ዝነብሩ ብማሕበር ሕድሪ ሰማእታት ዝፍለጡ ዜጋታት 5,000 ዶላር፣ ከምኡውን ወይዘሮ ሳባ ተወልደ ንመተስከሪ ውሉዳ ዝመደበቶ 300 ዩሮ ንመሰሰኒ ማዕከን ሕድሪ ሰማእታት ከም ዝወፈዩ ሚኒስትሪ ዕዮን ማሕበራዊ ድሕነትን ሓቢሮም። ክቡራትን ክቡራንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ እዕድመኩም። ሚኒስተራት ጉዳያት ወጻኢ ቻይናን ኣሜሪካን ፍልልያት ሃገራቶም ንምጽባብ ተዘራሪቦም። ሚኒስተር ጉዳያት ወጻኢ ቻይና ዋንግ ዩን ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከንን ትማሊ 8 ሓምለ ጎኒ ጎኒ እቲ ኣብ ኢንዶኔዥያ ዝተጋብአ ዋዕላ ሚኒስተራት ጉዳያት ወጻኢ ዘካየድዎ ርክብ እወታዊ ምንባሩ ሓቢሮም። ኣብቲ ርክብ ኣሜሪካን ቻይናን ዝምድነን ንምምሕያሽ ኣብ ክልተኣዊ ምክብባር ዝተመርኮሰ ዲፕሎማስያዊ ርክባት ከካይዳ እዋኑ ምዃኑ ሚኒስተር ዋንግ ዩ ገሊጹ። ብዘይካዚ ሚኒስተር ዋንግ ዩ ኣሜሪካ ኣብ ልዕሊ እታው ንብረት ቻይና ገይራቶ ዘላ ወሰኽ ታሪፍ ከተልዕሎ ጸዊዑ ኣሎ። ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ብወገኑ ዲፕሎማስያዊ ርክባት ኣብ ምምሕያሽ ዝምድና መተካእታ ዘይብሉ ኣማራጺ ምዃኑ ከም ዝኣምን ኣፍሊጡ። ዲፕሎማስያዊ ዘይምቅዳው ኣሜሪካን ቻይናን ብሰንኪ ጂኦፖለቲካዊ ረብሓታት እናኸረረ ክመጽእ ምጽንሑ እዮም ጸብጻባት ዝጠቕሱ። ኣሜሪካ ንቻይና ከም ቀንዲ ጸጥታዊ ስግኣት ክትገልጻ እንከላ፣ ቻይና ግና ስግኣት ናይ ዝኾነት ሃገር ኮይና ከም ዘይትፈልጥን ክትከውን ከም ዘይትደልን ብምጥቃስ ነቲ ወቐሳ ክትነጽጎ ጸኒሓ እያ። ኣሜሪካ ንዩክሬን ዝተራቐቐ ስርዓተ ሮኬት ዘጠቓለለ ተወሳኺ ኣጽዋር ከም እትልእኸላ ኣፍሊጣ። እዚ ልዕሊ 400 ሚልዮን ዶላር ዝዋግኡ ወተሃደራዊ ንዋት ኣብ ቀረባ መጻኢ ናብ ዩክሬን ከም ዝበጽሕ እዮም ሰብ መዚ ኣሜሪካ ሓቢሮም ዘለዉ። ኣሜሪካ ካብ መፋርቕ ናይ ዝሓለፈ ዓመት ቢልዮናት ዶላር ዝግመት 15 ግዜ ወተሃደራዊ ደገፍ ናብ ዩክሬን ከም ዝለኣኸት ጸብጻባት የረድኡ። ይኹን እምበር እቲ ደገፍ ንኲናት ዩክሬን ካብ ምኽራር ሓሊፉ ዘምጽኦ ፋይዳ ከም ዘየልቦ ናይ ቀረባ ተዓዘብቲ ይገልጹ። እቲ ወተሃደራዊ ሓገዝ ንኲናት ዩክሬን መሊሱ ብምንዋሕ ሰብኣውን ንዋታውን ክሳራታቱ የዕብዮ ከም ዘሎ እቶም ተዓዘብቲ ብተወሳኺ የረድኡ። ካብ ሃገራት ምዕራብ ናብ ዩክሬን ንዝጓረዝ ዘሎ ወተሃደራዊ ደገፍ ብትሪ እትቃወሞ ሩስያ ንሓያሎ ካብኡ ብመጥቃዕቲ ሚሳይል ከም ዘዕነወቶ እያ እትገልጽ። ኲናት ዩክሬን ካብ ሩስያን ዩክሬንን ሓሊፉ ብደረጃ ዓለም ከቢድ ማሕበረ ቁጠባዊ ጸገማት ይፈጥር ከም ዘሎ ይጥቀስ። ሩስያ ብዶብ ቱርክ ኣቢሉ ናብ ሶርያ ክላኸ ዝጸንሐ ሰብኣዊ ረድኤት ሃገራት ምዕራብ ክቕጽል ንዝቐረበ እማመ ብናይ ቀውፊ መሰላ ዓጊታቶ። ባይቶ ጸጥታ ሕቡራት ሃገራት እቲ ረድኤት ክሳብ መፋርቕ 2023 ዓመተ ምህረት ክቕጽል እኳ እማመ እንተቕረበ፣ ሩስያ ግና ንልኡላውነትን ግዝኣታዊ ሓድነትን ሶርያ ዝጥሕስ ምዃኑ ብምጥቃስ ተቓውማ ገሊጻ ኣላ። ሃገራት ምዕራብ ብዘይ ፍቓድ መንግስቲ ሶርያ ካብ 2014 በቲ መስመር ረድኤት ክልእኻ ከም ዝጸንሓ፣ እንተኾነ ግና እቲ ረድኤት ቀንዲ መሳርሒ ናይቲ ኣብታ ሃገር ዝካየድ ዘሎ ምትእትታው ምዃኑ እዩ ዝግለጽ። ብስም ሰብኣዊ ረድኤት ኣብ ዝተፈላለያ ሃገራት ዝካየድ ዘሎ ምትእትታው ጠንቂ ጸጥታዊ ሕንፍሽፍሽ ክኸውን ምጽንሑ ጸብጻባት የረድኡ። ካብ 2011 ጀሚሩ ኣብ ሶርያ ተኸሲቱ ዘሎ ጸጥታውን ወተሃደራውን ቅልውላው ሳዕቤናት ግዳማዊ ምትእትታው ከም ዝኾነ እቶም ጸብጻባት ብተወሳኺ ይጠቕሱ። ሓይሊ ባሕሪ ኢራን ወተሃደራዊ ዓቕሙ ንምድንፋዕ ምዃኑ ዝገለጾ ልምምድ ከም ዘካየደ ኣፍሊጡ። ኣብዚ ኣብ ከባቢ ባሕሪ ካስፒያን ዝተኻየደ ናይ ክልተ መዓልታት ናይ ኣየር፣ ባሕርን መሬትን ልምምድ ዝተራቐቐ ጽዋር ነፈርትን መራክብን ከም ተሳተፋ ተገሊጹ። እቲ ልምምድ መቐጸልታ ናይቲ ሃገራውን ዞባውን ጸጥታ ንምውሓስ ክካየድ ዝጸንሐ ልምምድ ምዃኑ ኣዘዝቲ ሓይሊ ባሕሪ ኢራን ሓቢሮም ኣለዉ። ኢራን ካብ ሃገራት ምዕራብ ብቐንዱ ድማ ካብ ኣሜሪካ ክመጻ ንዝኽእል ጸጥታዊ ስግኣት ንምግታእ ዓቕሚ ሓይሊ ባሕራ ከተደንፍዕ ምዃና ክትሕብር ጸኒሓ ኣላ። መጠን ብርሰት ጫካታት ኣማዞን ናይ ብራዚል ኣብ ፍርቂ ዓመት ናይ 2022 ምስ ናይ ዝሓለፈ ዓመት ብተመሳሳሊ ዋርሕ ክነጻጸር እንከሎ ብኣስታት 10 ሚእታዊት ከም ዝወሰኸ ጸብጻባት ሓቢሮም። ብመሰረቶም ጸብጻባት ኣብ ዝሓለፈ ሽዱሽተ ዋርሕ ናይዚ ዓመት እዚ ኣስታት 4,000 ትርብዒት ኪሎ ሜተር ጫካ ከም እተሃሞኸ ተፈሊጡ። ብዘይካዚ ብዝሓለፈ ወርሒ ሰነ ጥራይ ልዕሊ 1,000 ትርብዒት ኪሎ ሜተር ጫካ ከም ዝበረሰ እዮም እቶም ጸብጻባት ብተወሳኺ ዘረድኡ። ቁልጡፍ ዕንወት ጫካታት ኣማዞን ኣብ ምግታእ ክሊማዊ ምምዝባልን ምውሓስ ስነ ህይወታዊ ብዙሕነትን ዝጸንሖ ኣበርክቶ ዘጉድል ምዃኑ ኸኣ ክኢላታት ኣከባቢ ይጠቕሱ። ዜናታት ንምዛም ኣርእስተ ዜና ክደግመልኩም እየ። ፕሬዚደንት ፈደራላዊት ሪፓብሊክ ሶማል ሓሰን ሼክ ማሕሙድ ኣስመራ ኣትዩ። ዒድ ኣል ኣድሓ ኣልሙባረክ ሎሚ ብልዑል ማዕረግ ተባዒሉ። ቤት ትምህርቲ ስነ ኪነት ኣስመራ 53 ተምሃሮ ብዓውድታት ስነ ህንጻ ኣመሪቓ። ሚኒስተራት ጉዳያት ወጻኢ ቻይናን ኣሜሪካን ፍልልያት ሃገራቶም ንምጽባብ ተዘራሪቦም። ኣሜሪካ ንዩክሬን ዝተራቐቐ ስርዓተ ሮኬት ዘጠቓልል ተወሳኺ ኣጽዋር ከም ትልእኸላ ሓቢራ። ሩስያ ናብ ሶርያ ክላኽ ዝጸንሐ ሰብኣዊ ረድኤት ሃገራት ምዕራብ ክቕጽል ንዝቐረበ እማመ ተቃዊማቶ። እምበኣርከስ ክቡራትን ክቡራንን ተኸታተልትና ሓፈሻዊ ዜናታት ተዛዚሙሎ፣ ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።